ጠንቂ ናይ መንሽሮ መብዛሕትኡ እኳ ብግልጺ ዝተፈልጠ እንተዘይኮነ፣ ግን ምትሕሓዝ ዘለዎ ነገራት ኣሎ። ብዙሕ ምንቅስቓስ ዘይምግባር እሞ ክብደትካ ካብ ዓቐን ንላዕሊ ምውሳኽ። ካሊእ፣ ዘይዕቁን ኣልኮል ምውሳድ። እዚኣ ናይ ጡብ መንሽሮ ክብል ከለኹ ግን ዝያዳ ጾታ ዝያዳ ንደቂ ኣንስትዮ እዩ ዘጠቅዕ። ደቂ ተባዕትዮ እውን የለውን ማለት ኣይኮነን። 28% ንምእታዊት ንደቂ ኣንስትዮ ከጥቅዕ ከሎ፣ 1% ከዓ ንደቂ ተባዕትዮ የጠቅዕ እዩ። ኩላትኩም ደቂ ተባዕትዮ ኣብ ጡብኩም ዘይንቡር ነገር ምስ ትርእዩ ናብ ሕክምና ክትመጹ የተሓሳስብ ማለት እዩ። ሕጂ ናይ ጡብ ካንሰር ምልክታቱ ኩሉ ሻዕ ሕበጥ ኣብ ጡብ ምግባር ማለት እዩ። ዘይምዝባል ንየማን ጸጋም፣ ኣብ የማነይቲ እንድሕር እታ ጡብ ሕበጥ ኣላታ ኮይና፣ እታ ጸጋመይትን የማነይትን ማዕረ ኣይኮናን እየን። ማሕበር ሕክምና፣ እዛ ናይ ካንሰር ማሕበር ኣቑምኩም ኣለኹም። ንሳ ከመይ ትኸይድ ኣላ እስኪ ሕጽር ብዝበለ? እዚ ማሕበር ናይ ሕማም ካንሰር ካብ ትቐውም ዓመት ገይራ ኣላ። እዚኣ ኸኣ እታ ዓሚ ኣብ ዞባ ማእከል፣ ኣብቲ ኣዳራሽ ናይ ዞባ ማእከል ተጸንቢሩ ማለት እዩ፣ ተኣዊጁ። ሕጂ ኩሉ ሻዕ እተን ማሕበራት ሊቀመንበር ኣሎ፣ ኣባላት ኣለዋ፣ ምሳና ቀጻሊ ምሳና ይራኸባ እየን። ካልእ ንሕሙማትና እውን ካርዲ ይዕደል እዩ። ካርዲ ተዓዲሉ ኣባላትና ምዃኖም ክሳብ ብዙሓት ኣባላት ኣለዉና። ሕጂ ጽቡቕ ትኸይድ ኣላ፣ ትብገስ ኣላ ማለት እዩ። ሕጂ ንዓና እውን ነቶም ኣባላት ናይቲ ሕክምና ዘለና ኣብቲ ናይ ካንሰር ንነጥፍ ዘለና እውን ሓንቲ ዓባይ መሳልል ወይ ከዓ መራኸቢ ምስ ሚኒስትሪ ጥዕና ድዩ ምስ ካልእ ማሕበራት ድዩ ክትኮነና ተስፋ ንገብር። ክሳብ ሕጂ ጽቡቕ እያ ትኸይድ ዘላ። ሓደ ኦፊስ እውን ኣብ ከባቢ ናይ ቀደም ድሕሪ ምርቓ ዝብል ነበረ፣ ቀደም ናይ ዓባይ ሰዓል ሰንተር ነበረ፣ ሕጂ ብድሕሪኡ ናይ ድሕሪ ምርቓ ዘሎ ኣብኡ እውን ቤት ጽሕፈት ኦፊስ ከፊተን ኣለዋ ማለት ተኸፊቱ ኣሎ። ምናልባት ክምልኣላ ኣብ ናይ ዶክተር፣ እዛ ማሕበር ባዕላ ርእሳ ዝኸኣለት ማሕበር እያ። ሕጂ ንሕና ተሓጋገዝቲ ኢና ኣብኡ። ንሕና ተሓጋገዝቲ ኢና እምበር፣ ከምታ ዝበላ ሊቀመንበር ኣሎ፣ ጸሓፍቲ ኣለዉ፣ ኩሎም ኣባላት ኣለዉ። ርእሶም ዝኸኣሉ እዮም። ንሕና ግን እቲ ሞያዊ ምኽርና ኢና ንህብ፣ ንተሓባበር ከኣ። ባዕሎም ግን ኣቒሞም ኣለዉ፣ ምስ ካሊእ ማሕበራት ድዩ ክራኸቡ እዮም። ነቶም ሕሙማትና ግን ዓብዪ ሓገዝ ይገብሩሎም ኣለዉ። ካርዲ ዓዲሎምሲ ድሮ ናይ ኣውቶቡስ ቀዳምነት ክወሃቦም ድዩ? ካሊእ እውን ዝሓስብዎ፣ ምናልባት መሕደሪ ነቶም ካብ ርሑቕ ዝመጹ መሕደሪ ንኽግበረሎም ኣብ ቀረባ ግዜ፣ ምኽንያቱ ይጭነቑ እዮም፣ ቁሪ እዩ፣ ኣብ በረኻ እዮም ዝሓድሩ፣ መድሃኒት ወሲድካ ከኣ ቀሊል ኣይኮነን፣ ኣመጋግብኦም ኩሉ። ሕጂ ከምኡ ዓብዪ ነገር እዮም ዝሓስቡ ዘለዉ። ንሕና ግን ሕጂ ምስኦም ከም ሞያውያን ነማኽር፣ ኣብ ገለ ዝበሉና ዝወደብዎ ከኣ ገለ ኣስተምህሮ ንህብ እምበር፣ ቀንዲ ባዕላቶም ኣለዉ። እቲ ሊቀመንበር እውን ኣለዉ፣ በዓል ሰሎሙን፣ በዓል ሮማ፣ ኩሎም ሃዋ ኣለዉ። ብዚ ክዛረቡ ይኽእሉ እዮም፣ ክገልጽዋ ይኽእሉ እዮም ካባና ንላዕሊ ንሳቶም ባዕላቶም። ኣፍልጦን ንቕሓትን ሕብረተሰብና ክዓቢ ኣለዎ ብዝብል ዕላማ ሲስተር ገነት ስዩም ሽጎም ኣብዚ ክንእከብ ዝገበረትና ኣባል ማሕበር ኮይና፣ እሳ እያ ነዚ ኩሉ ክትእከብን ኣፍልጦ ሕብረተሰብና ክዓቢ ኣለዎ ብዝብል ዕላማ ኣብዚ ዝኣከበትና ሽጎም እያ። ብዛዕባ እቲ ማሕበር ከዓ ባዕላ ክትገልጾ ትኽእል እያ። ኣባል ማሕበርን ጎስጓሲትን ወሃቢት ሓበሬታ ናይ መንሽሮ እያ ሽጎም ስዩም። ናይ ብሓቂ ብቐጻሊ ተራኺብና ክቐርብ ከም ዘለዎ፣ ኣፍልጦ ሕብረተሰብ ክዓቢ ከም ዘለዎ ጸቒጣ እያ ነጢፋትሉ። ብጣዕሚ እመስግና። ገነት ስዩም ትበሃል ሽጎም፣ ኣመጻጽኣኣ ካልእ እዩ። የቐንየለይ። ልዕሊ እቲ እስኻትክን ዝገበርክንኦ ኣይኮንኩን ገይረ። ኣነ ተሓካሚት ናይ ጡብ ካንሰር እየ። ብዓቢኡ ኣነ ንገዛእ ርእሰይ ናይ ጡብ ካንሰር ኣጋጢምኒ ተሓኪመ ዝሓወኹ እየ። ማሕበር ምስ ቆመ ድማ ኣባል ማሕበር ኮይነ ከም ሰበይ ተሓኪመ ሳላ ህዝብን መንግስትን ኤርትራ ኣደ ደቀይ ክኸውን ዝበቓዕኩ፣ ሃገራዊት ኮይነ ዝተረፈ ዕድመይ በቲ ዘለኒ ናይ ነርስ ይኹን ናይ ደራሲት ዓቕመይ ከኣ እንደገና ከበርክት ዳግማይ ዝተወለድኩ እየ። ሕጂ ነዛ መደብ ሳይዳ ዝበዝሕ ናይ ጡብ ካንሰር ኣባና ኮይኑ፣ እምበር ከምዚ ሲስተር ዝፋን ዝጠቐሰቶ ኣብ ደቂ ተባዕትዮ እውን ናይ ጡብ ካንሰር ይረአ እዩ። ሕጂ እቲ ዝበዝሕ ኣባና ስለ ዝኾነ ግን ንመደብ ሳይዳ ክሕግዘና ንማና ሓበሬታ ኣቕሪበ። ንሚኒስትሪ ዜናን ንማናን ከዓ ነዛ መደብ ዕድል ዝሃብኩምና ብጣዕሚ የመስግን። ኣብቲ ርእስቲ ዘለኒ ርእይቶ፣ እዚ ናይ ጡብ ካንሰር ጥራሕ ኣይኮነ፣ ብዓብዪ ናይ ሕክምና ካንሰር ኣብዚ ቀረባ እዋን እዩ ኣድህቦ ተዋሂብዎ ዝስራሓሉ ዘሎ። መድሃኒት ከም ዘለዎ፣ ናቱ ክሊኒክ ተገይሩሉ፣ ናቱ ሞያውያን ሓካይም ሰልጢኖም ዝሕከሙ ዘለዉ ዝቐረባ እዋን እዩ። ህዝብና ክንደይ ሰብ እዩ ብንፍዮ ዘይዓወረን ዘይፀመመን? ክንደይ ቆልዓ እዩ ብሕማም ፖልዮ ደይሓንከሰ? ክንደይ ህዝቢ እዩ ብሕማም ቲቢ ደይተረመሰ? ክንደይ ህዝቢ እዩ ኣብ እዋን ቀውዒ ክኸውን ከሎ ብዓሶ ደይመተን ደይተደነሰን? ሕማም ካንሰር ከዓ መንሽሮ ካብ ዝበሃል ኣብ ሕብረተሰብና ናይ ነዊሕ እዋን ሕማም እዩ። ኣባና ጥራሕ ደይኮነ ኣብ ዓለም ሙሉእ። እዚ ሕማም እዚ ሕክምንኡ ሎሚ ፅቡቕ ኣድህቦ ተዋሂብዎስ ኣብ ክታበት ከይተረፈ መደብ ኣትዩ ኣሎ። መንሽሮ ክሳድ ማህፀን ኣብ ሃገርና እውን ከም ዓለምና መሲልና ኣብ ትሕቲ 15 ዓመት ኣዋልድ ክታበት ተጀሚሩ ኣሎ። ሕጂ እዛ መደብ ሳይዳ መልእኽቲ ነመሓላልፈላ ዘለና ንደልያ ዘለና ግን ናይ ጡብ ካንሰር እቲ ኣብ ጡብ ዝወፅእ ሕበጥ ከም ዝኽብልዎ ዝፀንሑ 95% ወይ ሚእታዊት ካንሰር ኣይኮነን። ብሙልአን ኣብ ገጠራት፣ ኣብ ርሑቕ ዘለዋ፣ ኣብ ቀረባ፣ ኣብ ማእከል ከተማ ኣስመራ ኣርባዕተ ሓሙሽተ ነቑጣታት ናይ ሓበሻ መፈወሲ ኣሎ፣ መጠፍጠፊ ኣሎ። እዚ ሕጂ በፂሕናዮ ዘለና ደረጃ ካብቲ ኣባያ ዘይነበሮ ህዝቢ ዝጥቀመሉ፣ ሕጂ ግን ናፅነት ኣለና። ኣብ ነብሲ ወከፍ 10 ዓዲ ሓንቲ ክሊኒክ ኣላ። ሓሚመ እየ ዝበለት ኣደ፣ ሓሚመ እየ ዝበለ ሰብ ዝበፅሓሉ ክሊኒካት በፂሕና ከም ህዝብና ናፅነት ረኺብና ኢና። ሚኒስትሪ ጥዕና ከዓ እቲ ዝኸበደ ህዝቢ ደይክእሎ ልዕሊ ዓቕሙ ዝኾነ መድሃኒት ብድጎማ እንዳኸፈለ ገዝኦም ሸይጦም እዮም ካንሰር ዝሓመሙ ኣብ ደገ ዝሕከሙ ንፈልጥ። ካንሰር ሓሚሙ ክሕከም ዘለዎ ንብረት ሸይጡ እዩ ዝሕከም። መንግስቲ ኤርትራ ግን ክምስገን ዝግብኦ ብእግሪ ተኽሉ ሕጂ እዚ ሕክምና እዚ ክጅመር ከሎ ብነፃ እዩ ድህብ ዘሎ። ንሕና ዝረኸብናዮ ፀጋ ክትረኽባ ከም ንፍዮ ኣይትዕወራ፣ ከም ፖልዮ ኣይትሓንክሳ። ዘየድሊ ቁስሊ ቆፅለ መፅሊ ተጠፍጢፍክን ተባላሺኽን ኣይትምፃኣ። ሰራውር ደም ይብተኽ፣ ዋሕዲ ደም የጋጥመን፣ ቆርበት ይኽፈት፣ ኩሉ ዓይነት ረኽሲ የጋጥመን። መትንታት ስለ ዝድንከፉ ምልእቲ ስድራ ቤት ደቆንዙ ብርቱዕ ቃንዛ ኣለዎን። ፈውሲ ቃንዛ ይትውሰዳ ስለ ዝበሃላ ከዓ ስሕለት እየን ዝስከማ። ስለዚ ንሕና ኣብ በዛ መደብ ሳይዳ ዓገብ ክንብል መፂእና ዘለና። ሎሚ ኣባያ ረኺብና ኢና። ናፅነት ኣለና፣ መንግስቲ ኣለና፣ መድሃኒት ኣለና። ህዝቢ ኤርትራ ተሓጋጋዛ እዩ። ድሮ ነተን ድሕከማ ዘለዋ ዝድንግፃን ድሕግዘን ደተባብዕን ካብ ሕብረተሰብና ይመፅእ ኣሎ። ስለዚ ንዕነ ንዓና ምሰላ። ኣብዚ ገዛ ከዓ ብዙሓት መፂአን ኣለዋ። ድሒንና ድብላ እሞ ኣትን ቅድም ናይ ሓበሻ ፈቲንክን ተበላሽኽን ትመፃ ዘለኽን ንዕነ ናባና ክንብል ኢና መፂእና። ብዘይ መሓውር ሚኒስትሪ ዜና ክንበፅሖ ስለ ዘይንኽእል ከዓ የቐንየልና ንሚኒስትሪ ዜና ይብል። ኣለም ነጋሽ። ኣለም ነጋሽ። ሕራይ እስከ ኣለም ነጋሽ እንታይ ትብልና? ኣነ ዶ? ብቐዳምነት ነዞም ኣብዚኣ ቅድሜና ዘለዉ ቅዱስ ሚካኤል ዝመስሉ ንዓይ ሰሪሖም እዮም፣ ፈንጢሖም እዮም ሰሪሖምኒ ክብለኪ ድኽእል። ፈንጢሖም ሰሪሖምኒ። ሓንቲ ይፈልጥን እየ፣ ነረ ደይኮንኩስ ይፈልጥ እንድየ። ሓካይም ደይረኣኽዎ ኣብ ዓለም የለን፣ ግን ከምዚኦም የለን። ብቐዳምነት ነዞም ሰለስተ እዚኦም ከመስግኖም። ኣይፍንፍኑ፣ ተቋይቕካዮም ኣይኩርዩ። እቱ ክትብል ከለኻ ፍሽኽታ ገጾም ዶክተር ዘካርያስ፣ ዶክተር ሙሉጌታ፣ ሲስተር ጥዑማይ ድበሃል ከዓ ራብዓይ እዮም። ጥዑም ከም ሽሙ። ነዚኦም ከመስግን እየ እምበር ኣነ ካልእ ኣይኮንኩን። ራብዓይቶም ከዓ ንስኺ ማና ኣብ ቴሌቪዥንና ንሪኤኪ ነርና፣ ሕጂ ግን ብኣካል ርኢናኪ። እዞም ሰባት እዚኣቶም ኣነሲ ሓቂ ኣብቲ ርእሲ ሕማመይ ከዓ ቁሩብ ዋዕ ግድልኒ ኮይኑ መጀመርታ ከዓ እትየ ድቋየቖም ወይምልሽለይን እዮም። እዚ ከዓ ፅልል ደሓን በልንዒ ሓውየ ትርእይኒ ኣለኺ። ስጋዕ ደገ ሰዲዶምኒ ሓውየ መፂኤ። ከምዚ ናተይሲ እንድዒ ሪኣኒ ህልዎ ክሪኣኒ ተስፋ ገብር ኣብ ቴሌቪዥን እዩ ክመጻ። ኣነ ሕጂ ካብ ሃገረ ሰብ እየ ትማሊ መጽየ። ዶክተር ዙሃር ምስ ደወለህለይ፣ ዋእ፣ ደቀይ ድማስ እንታይ ከሲሮም ክዮም ድብሉኪ ዘለዉ? ክትከዲ ኣለኪ። እንታይ እሂ እንተኾንኪ? ንዕና ኢሎም መንደፈራ ብለይቲ ኣብጺሖምኒ። ብሽግለታ ኣጓራቢቶም። ሃገረ ሰብ ስለ ዝኾንኩ። ሕጂ ግን መጽየ ተመስግን ኣምላኽ። ቅድም ቀዳምነት ንዕኦም ከመስግን። ኣብ ዝኸድኩ ከይደ ኣነ ብዙሕ ደጓት ርእየ እንድየ። ዋላ ኣብዚ ሕክምና እውን ብዙሕ ርእየ እንድየ። ከምዚኦም ግን የለን። ጓንቲ ከማን ኣይገብሩልካን እዮም። ክሕዙኻ ከሎ ምጽእ ኢሎም፣ "ከመይ ኮንኪ ኣለኺ? ኣይደሓነን ዲኺ? ሓዊኺ እንዲኺ?" ኣነ ሕጂ ምልሸሎም እየ ማዕረ ማዕረ እዮም። "እንታይ ከ ሓዊ ደኣ እሞ፣ ተደ ሓዊ ደኣ እሞ፣ ምርኩስ ዘይገድፍ፣ ተደ ሓዊ ደኣ እሞ" ብሎም። እሞ ንሕና ሓዊኺ ኢና ንብለካ። ግን ሓዊ ሓቆም። ርእሰይ ረኺ ተቆኒነ፣ ዓይነይ ትርእዮ። ሕጂ ከምዚ ዝብለኪ ጨፍሊቖም እዮም ሰሪሖምኒ ንዓይ። ኣደ ደቀይ ድገበሩኒ። እምበር ከምቲ ነበርኩዎ ኣሽምባይ እንዳ ከምዚ ኢለ ንክዛወር፣ ዋእ፣ እንታይ እሞ እዩ? ኩሉ ዝፈልጡ እዮም ንሳቶም እውን። ኩሉ ሰብ ዝርእየኒ ነበረ እዩ። እተን ምሳይ ደለዋ እውን የለዋን ኾና፣ ከምቲ ኣነ ዝረኸብክዎ። ግን ተመስገን ኣምላኽ። ነዚኣቶም ጸጋን ጥዕናን ዕድመን ሃቦም። እዞም ኣሜን፣ ተሰኪዐን ኣሜን። ደለዋ ድማ፣ እዘን ከምዚ ትብልየን ደለኺ ማና ሓፍተይ፣ እዘን ንጥፋ ደለዋ፣ ሕጂ ንዓይ እንታይ ይብላኒ? ገንዘብ ስለ ዘለኪ ኢኺ ሕክምና ከይድኪ ኢለና። እዋ። እንታይ ኮይነ ገንዘብ፣ ዕድመ ንመንግስቲ፣ ዕድመ ንህዝቢ፣ ድሕሪ ወጺኻ ደገ ድማ ደይረዳእካ ሰብ የለን። ኣነ ሕጂ ዋላ ሓንቲ ክኸይድ ከለኹ፣ ንገይታ ኣሚነ እየ ከይደ እምበር ዋላ ሓንቲ ኣይነበረንን። ግን ተሓኪመ 4 ወርሒ ገይረ። ተሓኪመ መጽየ፣ ተመስገን ኣምላኽ። ሕጂ ከምዚ ናተይ ስኒ ጨነቕ ፍጠረሉ። እወ። መጀመርያ፣ ሕበጥ ምስ ተሰማዓኪ ዲኺ መጺኺ? ወይስ እታ ቆጽሊ ፈቲንክያ እስኪ? ኣይ፣ ኣይ፣ ቆጽሊ ዝበሃል ኣይፈተንኩን። ፍጹም። ኣነ ከምዚኣ ክሕጸብ ከለኹሲ፣ ከምዛ ናይ ጸጸ ቀጭ ኣቢላትኒ። ሕጂ ሕክምና ተራእየ። ሱዳናዊ ይርእየኒ። ሱዳናዊ ምስ ረኣየኒ፣ ንዓይ ከይፈርሕ ኢሉ ነተን መሓዙተይ ነጊርወን። ኣነ ኸኣ ንገረኒ። ኖ፣ ኖ፣ ዓድና ኺዲ። ዓዲ ኸይድኪ ከምዚ ናይ ሓበሻ ትገብሪ ይብለኒ። ምስኡ ተበልኩ፣ ኪዳነ ምህረት መዓልቲ እያ ለካቲት። ዋይ፣ ኣንቲ ኪዳነ ምህረት ሕጂ ኸኣ ምሳይ ክትሓድሪ? ኢለስ ከምዚኣ ገለ ጸበል ግብር እንዳበልኩላ፣ ካብዚ ናባኺ ነጢራ። ዶሮሾሾሾሾሾ ኢላ ነቲዓ። ንትዕ ምስ በለት፣ ንቕጽ ምስ በለት፣ ናብዚኣ መጽእ። ዶክተር ዘካርያስ ነጊረዮ። ከምዚኣ ኮይነስ ፈሲሳትኒ። ደሓን በሊ ደሓን፣ ህድእ እሞ በሊ፣ ዳሕራይ ቀስ ኢለ ክነግረኪ እየ ኢልኒ። ሕጂ ኩሉ ርእስኺ ክውዳእ እዩ፣ እዚ ክኸውን እዩ፣ ከምዚ ክኸውን እዩ፣ ከምዚ ክኸውን። ዋይ፣ እዚ ደኣ ደይ ብደይ ማይ ዝበቁል፣ ናይ ርእሲ ደኣ ጥራይ ከምዚኣስ ህይወት ጥራይ ስራዕ። ደሓን፣ ቀስ እንዳበለ፣ እንዳረድኡ፣ እንዳረድኡ። እንታይ እሞ ክብለኪ፣ ከምዚ ናተይስ ንጨነቑ ብሓጺሩ። ተመስገን ኣምላኽ፣ ደቀይ ይኣሊ ኣለኹ፣ ህይወተይ እንኹለይ ርእኽያ፣ ካልኣይ ዓመተይ ቀሪበ። ረእዮ፣ ተቆኒነስ፣ ጥራይ ነረስ ተቆኒነ ርእኽዮ። ከምዚ ናተይስ ንጨነቕ ፍጠረሉ። በዓል እዚኣቶም እሞ። ጽብቕቲ ሰበይቲ ከኣ ኮይንኪ እምበር። ዋ፣ ወረ ገሪሆምኒ። ኣገሪሆምኒ እምበር ሓደ ሰለስተ መዓልቲ ደኣ እተን ናይ ኣፍራስ ከኣ ምገበርኩ ነይረ። በል እንቋዕ ከም ዝበልኪ፣ ሕራይ፣ እወ፣ ጽቡቕ፣ ተመስገን። ጽቡቕ። ሕራይ፣ ሕራይ። ካልኦት ከመን ኣላ? ኣራይ ከመይ ሓዲርና? ሰሎሞን ስዩም እበሃል። ብመጀመርያ፣ ምዚ ሕማም ናተይ ፓፒላሪ ታይሮይድ ካርሲኖማ እዩ ዝበሃል፣ ናይ ክሳድ ጥረ። ልዕሊ 20 ዓመት ድማ ምዚ ሕማም ዘለኹ። እቲ ንመጀመርያ ኣብ 2006 ናይ ክሳድ መጥባሕቲ ገይረ። ብድሕሪኡ 2019 እንደገና እቲ ጥረ መጺኡ፣ 2019 እውን መጥባሕቲ ገይረ። 2016 እንደገና ሳልሳይ ግዜ 2019 መጺኡ ብመጥባሕቲ ውጽኤዮ ማለት እዩ። ንዓይ፣ ብደረጃ ሕክምና ዝተገብረለይ ሓገዝ፣ ስጋዕ ሕጂ ልዕሊ 20 ዓመት ንኽጸንሕ፣ ሓጊዝኒ ማለት እዩ። እንተ ደኣ ካብዚ ናይ መንገዲ ፍልጠት ወጽኤ ኣብቲ ባህላዊ እምነት ከይደ ነይረ ተዝኸውን ምናልባት እንታይ ምኾንኩ ርዱእ ነገር እዩ። እንታይ እዩ ዓቐን ዘይብሉ ነገር፣ ዝፈስስ፣ የስትዩኻ፣ ዓቐን ዘይብሉ ጥፍጥፉኻ፣ ብድሕሪኡ ዝመጸ ቁስሊ፣ ንምሕዋይ እውን ኣጸጋሚ፣ ሳዕቤን እውን ኣምጽእ። መትንታት ድዩ፣ ኣካላት ድዩ፣ ቲሹ ድዩ፣ ገለ እንተተንከፈ ንምቕታልካ ዝኸይድ ነገር እዩ እቲ ባህላዊ ነገር። ምኽንያቱ፣ ኣብ ቃቕብዳ ክበሃል ጸኒሑ፣ ዓዲ ፈለስቲ ዝበሃል እውን ኣሎ፣ ፍሉጥ፣ ጠፍጣፋይ ዓለም ምሉእ ናብኡ ኸይድ ኣሎ። ሕጂ እቲ ቀንዲ ዕላማ ናይዚ ኣብዚ መደብና ዘሎ፣ እዚ ተሓሳስባ እዚ ተኣልዩ ሰብ በቲ ስነ ፍልጠታዊ መንገዲ ዝሕከመሉ መንገዲ ክኽተል ምእንቲ፣ ምናልባት እንደ ብወረ ትፈልጡ ትኾኑ፣ ሰሚዕኹም ትኾኑ፣ ሓደ ኣዳራሽ ኣሎ ኣብቲ ዓዲ ፈለስቲ ዝበሃል፣ ናይ ኣቦኡ ዝወረሰ ጠፍጣፋይ ኣሎ ኣብኡ። ነቲ ሰብ እንዳኣከበ እንዳኣከበ ከምዚ ክበሃል ጸንሐ፣ ክትወድቀልካ እንዳተባህለ ተደጋጋሚ ንክልተ ቀነ ሰለስተ ቀነ ኣብኡ ጸንሑ ኣለዉ፣ ኣብቲ መጠፍጠፊ ቦታ ማለት እዩ። ካልእ እዚ ናይ ቃቕብዳ ክበሃል ጸንሐ፣ ምሕጻብ ዘይኮነ ጥራይ ፈሳሲ እውን ይቡኻ እዮም። ሙሉእ መዓልቲ ውጽኣት ከውጽኣካ ውዕል። ሕጂ ናይ ነብስኻ ፈሳሲ ተወዲኡ፣ ናይ ምኾንካ ክትመውት ትኽእል ኢኻ። ምክንያቱ ዓቐን ፈሳሲ ዘይተኣደነ እዩ ዝወጽእ ብቐልቃል መሰረት ማለት እዩ። ስለዚ እታ ኣብ ትሕቲ ሕክምና ዝግበረልና ኣልያ፣ ኣብ ትሕቲ ሕክምና ንረኽቦ ሓገዝ ግን ልዑል ስለ ዝኾነ፣ ካብ ስነ ፍልጠት ወጺኻ እውን ስለ ዘይክየድ፣ ከምዚ ክበሃል ጸንሐ፣ ማና እውን ገሊጻቶ፣ ኣይ ናይ ጥዑም ሕማም ደኣ ኣሎ። ሰብ ብዓሶ ሕማም ይመውት። ሰለስተ ዓይነት ደረጃታት ናይ ዓሶ ሕማም ኣለዉ። መጨረሽኡ ይቐትለካ። ናይ ቲቢ ሳምቡእ ይመጽእ፣ ይቐትለካ። ካልእ ናይ ደም ካንሰር ይመጽእ፣ ይቐትለካ። ሕማም ስለ ዝኾነ፣ ጥዑይ ሕማም ዝበሃል የለን፣ ግን ደረጃታት ናይቲ ሕማም ይፈላለ። ስለዚ እቲ ካንሰር ቀደም ልክዕ ኣብዚ ሕጂ ተበጺሑ ዘሎ ደረጃ ፍልጠት ናይ ሕክምና ኣይነበረን። ሕጂ እቲ ሕክምና ማዕቢሉ፣ እቲ ብደገ ዝነበረ ሕክምና እውን ኣብ ሃገርና ኣቱ ስለ ዘሎ፣ እቲ ሰብ ደገ ከይዱ ዝሕከም ነበረ፣ ሕጂ ኣብዚ ውሽጢ ሃገር እቲ ዝበዝሕ ሓገዛት ተረኽቦ ኣሎ። ምናልባት ገለ ገለ ካብ ዓቕሚ ንላዕሊ ናይዚ ሃገር ዝኾነ ኸዓ ደገ ከይዱ ሕከም ማለት እዩ። ንእግሪ መንገደይ ብዛዕባ እዛ ማሕበር ኣልዕል ኣቢላታ ጸኒሓ ማና ዋና ጸሓፊ ናይቲ ማሕበር እየ። በዚ ኣጋጣሚ ንሚካኤል ደሸላ ከመስግኖ ደሊ። ሚካኤል ደሸላ ምሳና ተሓካማይ ኣብ ሱዳን ነበረ እዩ። ነዚ ሓሳብ ኣብ ሱዳን ኣንቂልዋ። ኣብቲ ሕክምና ከለና ስለምንታይ ከምዚ ሕማም ናይ ሽኮር፣ ናይዞም HIV ኣሕዋትና ከምኡ ዓይነት ማሕበር ዘየነቑም ዝብል ሓሳብ ምስ ኣምፀ፣ 20 ሰብ ንኸውን ነርና ኣብቲ ካርቱም ማለት እዩ። ነዛ ሓሳብ ኣንቂልና፣ ሽምና ተመዝጊብና መጺና፣ እቲ ፕሮሰስ ተኻይዱ፣ ብመንገዲ ሃገራዊ ድሕነት ሕጋዊ ኮይኑ ተፈቒዱልና፣ ኣብ ትሕቲ ጽላል ሚኒስትሪ ጥዕና እዚ ማሕበር ነጻ ከም ማሕበር እዩ ማለት እዩ። ሃገራዊ ማሕበር መንሽሮ ኤርትራ ተባሂሉ ንጥፈታቱ የካይድ ኣሎ። መስራታዊ ጉባኤና ዕለት 9 ወርሒ 11 2024 ሓሊፉ፣ 25 ዓመትና ሓሊፉ ኣሎ ማለት እዩ። ሕጂ እቲ ዓለማዊ መዓልቲ ካንሰር 4 የካቲት ስለ ዝኾነ፣ ነቲ በዓልና ጸንቢልና ክነብዕሎ ስለ ዘለና ኣሰጋጊርናዮ ኣለና። እታ በዓልና ልክዕ ዓመታ ሕዳር እያ ሓሊፋ። ሕጂ ግን 4 የካቲት ኩላና ክንፈልጦ ክርድኣና፣ ምስቲ ዓለማዊ ናይ ካንሰር መዓልቲ ብሓባር ክንጽብሎ ንዳሎ ኣለና። ኩሉ ሰብ በብዓቕሙ ኣበርክቶኡ ክገብር ከኣ በዚ መሰረት እላበወኩም። ስመይ ጸጋይ ተኸስተ እበሃል፣ ኣባል ሚኒስትሪ ጥዕና ዞባ ዓንሰባ እየ። ብዝኾነ እዚ ናይ ማሕበር፣ ኣባል ማሕበር ናይ መንሽሮ ናይ ኤርትራ እየ ማለት እዩ። ብዝኾነ ግዳይ ናይ ሕማም መንሽሮ ናይ መዓንጣ ኸኣ እየ ማለት እዩ። ስለዚ ኣብ ውሽጢ ናይዚ ናተይ ኩነታት ገምጋም ቅድሚ ምሃበይ፣ ብቐዳምነት እቲ ክውንነትን እቲ ትጽቢትን ክርድኣና፣ ማእከል ሕመረት ናይ ካንሰር መድሃኒት ጭቡጥ መረጋገጺ ቃለ ምስክርነተይ ክገልጽ እየ ኢደይ ሓፍ ኣቢለ ዝዛረብ ዘለኹ ማለት እዩ። ስለዚ 27 ወርሓት ኣብዚ ሕክምና ተመላሊሰ፣ ካብ ከረን ነስመራ ማለት እዩ። 810 መዓልቲ ማለት እዩ። 2 ዓመትን 6 ወርሕን። እዚ ሕማም መንሽሮ ንምሕዋይ እዚ ክብሪ ዋጋ፣ ጉልበት ዕዮ፣ ብክኢላ፣ ብሰራሕተኛ፣ ክብሪ ዋጋ ናይ መድሃኒት፣ እዚ ኩሉ ደሚርካ ክትሪኦ ከለኻ ብቐሊሉ ዝትመን ነገር ኣይኮነን። ኣዝዩ ክቡር እዩ። ምስ ትሑት ኣፍልጦ ናይቲ ህዝቢ ተደሚሩ፣ ህዝብና ትሑት ኣፍልጦ ተደሚሩ፣ ሓደ ካብቲ መሊሱ ንኽበራታዕ ዘለዎ ዓይነት ቃልሲ ነዳዲ ዝውስኸልካ ስለ ዝኾነ፣ ከምዚ ኣቐድም ቢሉ ክጥቀስ ዝጸንሐ ከኣ፣ ብፍላይ ከኣ ዝበዝሐ ኣብ ደቂ ኣንስትዮ እሞ ከኣ ኣብቲ ርእስትና ናይ ጡብ ምንሽሮ ምርብሑን ምብዝሑን እሞ ኣደ ከኣ ስለ ዝኾነት፣ ኣደ ከኣ ኣደያ ተካኢት ህላወ ናህና ንኤርትራውያን ኣንሕና ስለ ዝኾነት፣ ነዚ ብድሆ እዚ ካብ ቀዳምነት ቀዳምነታት ተዋሂብዎ ክስርሓሉ ዝኽእል ኣገባብ ሎሚ ስቕታ ኣወጊድና፣ ነዚ ሕማም እዚ በዲህና፣ ሓይልና ኣበራቲዕና፣ ናይ ብሓቂ ሕማምን ሞትን ናይ ካንሰር ከምቶም ካልኦት ዘለዉ ሕማም ክውሕደሉ ዝኽእል መንገዲ ናይ መሳርሕቶምን ዝምድንኦምን ከዓኒ ናይ ብሓቂ እቲ ልምዳዊ ባህላዊ ዝበሃል ዓይነት ሕክምና ምስዚ ሎሚ ድሕሪ 30 ዓመት ናጽነት ውጽኢት ምዕባለ ተበጺሕዎ ዘሎ እንከሎ ኣብኡ ጥሒሉ ንጸጋ ናይ ሃገርን ጸጋ ናይ ጉልበትን ህዝብና ክጥቀመሉ ኣይከኣለን። ነዚ ክጥቀመሉ ዝኽእል መንገዲ ናይ ምግባር ኣገባብ ከኣ እዚ 27 ወርሓት ዝተመላለስክዎ ኣነ ተማሂረ፣ እመሃር ነይረ። ሕከም ጥራሕ ኣይኮንኩን ነይረ፣ እመሃር ከኣ ነይረ። ኣብዚ ውሽጢ ትምህርቲ ጻዕቂ ህዝቢ፣ ስቓይ፣ መከራ፣ ባዕልና ንፈጥሮ ዘለና ዓይነት ኣገባብ ነዚ ብዝያዳ ናይ ሞት፣ ናይ ሕማምን ናይ ስንክልናን ምብዛሕ ዘግብረና ዘሎ ኩነታት ዘይምፍላጥ እዩ እሞኒ፣ እዚ ማሕበር፣ ማሕበር መንሽሮ፣ እዚ ማሕበር እዚ እዩ። ናይ ብሓቂ ከዓኒ እዚ ተመስሪቱስ ኣብዚ ሕጂ ደረጃ በጺሕዎ ዘሎ ከምዚ ኢሉ ክዛረብ ምኽኣሉ ከዓኒ ከመስግን እደሊ። ንዓኽን ማናን መሳርሕትኽን ከዓኒ ንሚኒስትሪ ዜና ከኣ ተወሳኺ ምስጋና ከቕርብ እፈትን ማለት እዩ። ስለዚ ጽን ኢልኩም ዝሰማዕኹምኒ የመስግን። ተጋግዕዎ ተልየ ከኣ ትምልኡለይ ማለት እዩ። ብመጀመርያ ኣብዚ ተረኺብና ብምምጻእና ንዓኻትኩም ሒዝና ኢና። ሕጂ ኣነ ናይ መዓናጡ ናይ የማናይ ጸጋ ደሰይን ነይሩ ማለት እዩ። እቲ ኣብቲ ግዜ እቲ ዝነበርኩዎ ስቓይ ብርቱዕ ቃንዛ ነይሩኒ። ዋላ ብመቐመጫይ ብብዝሒ ደም ፈስስ ነይሩ። ብዙሕ እዚ ሕክምና ከኣ ተመላሊሰ ክንጽር ኣይከኣለን። ልዕሊ 4 ዓመት ተሳቕየ እየ። ብድሕሪኡ ግን ተረኺባ። ምስ ተረኽበት ናብ ዶክተር ሱዳን፣ ናብ ክልተ ሱዳናውያን ክሰደኪ እየ ኢላትኒ፣ ዶክተር ሓረጉ ማለት እያ። ሕራይ ኢለያ። ብድሕሪኡ ናብ ሱዳን መጽየ፣ ናብቲ ሓደ ሱዳን ሰዲዳትኒ፣ ዶክተር ነጋስን ዶክተር ኣሚርን ኮይኖም ናብ ደም ሃገር ዝኸይድ ብናይ መቐመጫይ ዝነበረ ብጨረር ወሲዶም ኣብ መዓናጡይ ዝነበረ ከኣ ብኮምፒተር እንዳገበሩ፣ ብዙሕ ነዊሕ እኳ ተታሊሎም ኣልዮምለይ ማለት እዩ። ድሕሪኡ፣ ድሕሪ 2 ወርሕን 2 ቅነን ይመጽእ እቲ ሪዛልት ናተይ። እቲ ወረቐተይ ናብ ዶክተር ነጋስ ሒዘ ይኸይድ። ናብቲ ሱዳናዊ ሰደኒ። ሽዑ እኳ ከይዱ ዶክተር ዑስማን ድዩ ገለ መለ እዩ ዝበሃል። ካብኡ ብድሕሪኡ እንታይ ይገብር? ሕማምኪ ነጊሮምኺ ዶ? ዋእ፣ ነዚ ደኣ እሞ ንዓሻ እንደርጉሓሉን ለበን ኣምተሉን ድዩ? ካብ ሱዳን ናብ ሱዳን ምስ በልኩምኒ እኮ ፈሊጠዮ እየ። ዋላ ሓንቲ ጸገም የለን። እንታይ ትገብሩለይ? መጥባሕቲ፣ መጥባሕቲ፣ እወ፣ መግበርዋ። ከይተሳቐኹ ዓርየ ከይሞትኩ ግበርዋ ኢለዮም። ብዙሕ ንሳቶም እኳ ሪኦማ እዮም፣ እቲ ውጽኢት ናይቲ ውሽጢ ኣካላተይ ዘሎ ስጋብ ክንደይ ተሪር ምዃኑ። እሞ ንወጻኢ ዶ ክትከዲ ኢሎምኒ። ኣይከይድን። ንወጻኢ ኣይከይድ፣ ሱዳን ኣይከይድ፣ ኢትዮጵያ ኣይከይድ። ኣነ ቀያሕቲ ብጾተይ ሒዘ ምስኦም ኮንኩም፣ እንተሞትኩ ብዓደይ፣ ተሰረርኩ ብዓደይ፣ እታ መጥባሕቲ ግን ፈትኑለይ። እንተሞትኩ ዓሸራ ኣሎ ክፍርም እየ፣ እንተዘይሞትኩ ከኣ ክትርእዩኒ ኢኹም ደሓን ኣብ ልዕሊ መሬት። ጸገም የለን ኢለዮም። ናይ ነዊሕ ሰዓት ገይረ እየ። ብዙሕ ሰዓታት ወሲዶም እዮም። ሙሉእ መዓልትስ ኣብ ህይወተይ ውዒሎም እዮም። ኣብቲ ህይወተይ ምስ ወዓሉ ነቲ ዝነበረ ክተርፍ የብሉን እንዳበሉ ኣጻፊፎም ሰሪሖምለይ። ካብቲ ዘጻፈፉለይ፣ ካብታ ላቦራቶሪ ዝገበርኩላ፣ እባ መጥባሕቲ ዝገበርኩላ OR ናብታ ገዛይ ከይደ፣ ልክዕ መድሃኒት ሂቦምኒ፣ ኣብ ሰሙነይ ሓውየ ንገዛይ ከይደ። ከምዚኣ ኢለ ዝነበርኩ ማለት እዩ። ድሕሪኡ እቲ መድሃኒት ክኤም ተጸዊዐ ብበዓል ዶክተር ገብረሂወት መጺኤ ናብ በዓል ዶክተር ዘካርያስ ሰዲዶምኒ። እቲ መድሃኒት ከኣ 8 ወርሒ ብዘይ ምቁራጽ ከኣ ወሲደ። ወሲደ ከኣ እነኹ ካብ ሞትስ ናበይ ተቐየረ? ልዕሊ እቲ ዝነበርኩዎ ህይወት ተሰሪዐ። ሰብ ዝኾነ ይኹን ነገር ይገርሞ። ሕጂ ንዓዲ ተኸይደ ጽጋና ኣይኮንክን ይብሉኒ። ዝሓመምክን እንተለኽን ከኣ ከምዚ ከማይ ክትሓውያ ናብ ቆጽለ መጽሊ ትኺዳ ወይ ናብ ገለ ናብ ገለ ተኺዳ ኣብ ሕክምና ክንምጻእ። መድሃኒት ኩሉ ተረኺቡ እዩ። ተፈሊጣ እያ ካንሰር፣ ተቖጻጺሮማ እዮም። ንዝረኸብኩ እየ ሕጂ ከምኡ ዝብል። ሕጂ ኸኣ ሳላ መን? ሳላ እዞም ቀያሕቲ ደጓትር ብጾተይ። ሳለኦም ጽዒሮምለይ፣ ጻዕሮም ከኣ ፍረ ጻማ ረኺቦም፣ ኣብዚ ቅድመኦም ኮይነ ከኣ እነኹ እዛረብ በቒዐ። የቐንየለይ። እወ፣ ጽቡቕ ኣለኺ። ካብ ምጉባጥ ትኽ ኢልኪ ደልዲልኪ ሓዊኺ ትመኽሪ ከኣ ኣለኺ። ጽቡቕ፣ ጽቡቕ። ሓወይ፣ ሓወይ፣ ሬሳ እየ ነይረ፣ መይተ እየ ነይረ። ኣነ ኣበባ መሓሪ ይበሃል። ኣብ ተሓካሚት ግን ሕጂ ኸዓ ሓውየ፣ ካብቶም ዝሓወኹ እየ። ኣባል ማሕበር መንሽሮ ናይ ኤርትራ፣ ካብቶም ነዚ ማሕበር እዚ ንምፍጣር ከም ኮሚተ ኮይንና ንላዕሊ ታሕቲ ዝበልናሉ እዩ። እዚ ሕማም እዚ ኣነ ካብ ነብሰይ ክብገስ፣ መርፍእ እታ መጀመርታ መመርመሪ ዝገብርዋ ካብ ጡብካ ደም ምውሳድ እያ። እታ ደም ከኣ ብመርፍእ ስለ ትውሰድ መርፍእ ኣይትፈቱን እያ ዝብል ዳርጋ 50 ሚእታዊት ኣብ ምጥርጣር ኣእትዩኒ ነይርና እዩ። ናብ ሓበሻ ኸኣ ጨሪሰ ኣይኣመንኩሉን። እቲ ጠፍጢፍካ ብኣጋ እንተረኺብካያ ትሓዊ እያ ገለ ዝብል ኣይኣመንኩሉን። ግን እታ መርፍእ መሊሳ እያ ተግድዳ ትብል ከኣ ዳርጋ 50 ሚእታዊት ኣብ ምእማን ስለ ዝኸደት ግዜ በሊዓትለይ እያ ኣነ። ኣብ ምጥርጣር። ሕጂ ምጥርጣር ኣደ ውድቀት ምዃና ኩልና ክንመሃር ኣለና። ምጥርጣር ኣደ ውድቀት እያ ብመሰረቱ። ኣብ 2019 ደፊረ ንሕክምና ሓሊበት ከይደ። ኣብ ሓሊበት ዘለዉ ንፉዓት ሓካይም እዮም ገለመለ ዝብል ክስታይ እዩ። ኣብ ኦሮታ መጺኻ ብዛዕባ ናይ ካንሰር ኩነታት ክሕብር እዚ እዩ ንዕኡ ናይ ሞይኡ ዝብል ፍልጠት እውን ኣይነበረንን። ከይደ ወረቐት ጽሒፉ ናብዚ ናሽናል ላቦራቶሪ ሰዲድኒ። ካብ ጡበይ ደም ወሲዱ ሓደ ጻዕዳ እዩ ጸኒሑኒ። እታ ሪዛልቲ ድሕሪ ሰሙን ናብቲ ዝሰደደኒ ሓኪም ንሓሊበት ከይደ ማለት እዩ። ናብኣ ምስ ከድኩ እታ ወረቐት ርእይ ምስ ኣበላ ንሱ ነታ ወረቐት ርኢ ነይሩ፣ ኣነ ንገጹ ርኢ ነይረ። እንታይ ስንባደ የርኢ ኣብኣ። ሕጂ ዋይ እንታይ ድዩ ኮይኑ ዋላ ሓንቲ ደሓን ኢኺ እኮ ኣበባ። ሕጂ ንኦሮታ ክንመልሰኪ ኢና ኢልኒ። ዋእ ስማዕ እንዶ ኢለዮ፣ ናበየናይ ሓኪም ትኸድኮ ሓኪም ምረጸለይ ኢለዮ። ሓኪም ዶ ናብ ዶክተር ገብረሂወት ኪዲ ኢልኒ። ኦሮታ መጽየ። ዶክተር ገብረሂወት ኣብዚ ተረኛ ቀንዩ ወዲኡ ንኦኒ እንዳ ኮርያ እዩ ዘሎ ምስ በሉኒ እንዳ ኮርያ ከይደ። እንዳ ኮርያ ኸኣ ዳርጋ ክልተ ሰሙን ይኸውን ካብዚኣ ወዲኡ ተባሂሉ፣ እቲኣ ኸኣ ዘይጀመረላ ዳርጋ ክልተ ሰሙን ግዜ ቀቲለ ኣነ። ደሓር መወዳእታ ቴሌፎን ናይ እንዳ ኮርያ ሒዘ ከይደ። ኣትዩ ኣሎ ሎሚ ምጽኢ ኢለናኒ። ምርመራታት ገይሩለይ፣ እታ ሪዛልት እውን ርእይዋ። ደሓር ናብ ኡሮታ ክንሰደኪ ኢና በል ኢሉኒ። ዋእ፣ ናብ ኡሮታ ደኣ ናብ መን? ደሓን ናብ ዶክተር ተወልደ ዮሴፍ፣ ዮሴፍ ተወልደ ትኸዲ ናብኣ ኢሉኒ። ትኽ ኢለ ካርዲ ኣየውጻኹ፣ ገለ ኣየውጻኹ። በቲ በቃ ከምዚ ናብ ዶክተር ዮሴፍ ድርግም ሪጋ ሒዘ፣ ኣበሎ ወረቐት ገለ ከምዚ እናበልካ ገለ መለታት። ዋእ፣ ናብ ምርመራ ጌርኪ ዶ ኣብዚ ካርዲ ኣውጺኺ ዶ? ኖ፣ ኖ። ከምዚ ኢለ ካብ ዶክተር ገብረሂወት እየ መጺአ ኢለ። ደሓን እሞ ጽባሕ ንግሆ ካርዲ ተውጽኢ፣ ናይ ምሸት ከኣ ናባይ ትመጽኢ ኢልኒ። እተን ወረቓቕቲ ርእይወን ክንደይ ትገብር ገለ ኢልኒ። ብልክዕ እታ ግዜ ከማን ክነግሮ ይደለኹ እምበርከ ክቋየቖኒ ኢለ። ክቋየቖኒ ኢለ ሓያል ጌራ ገለ መለ ኢለ እታ ግዜ ከየነጸርኩ ኣብ መወዳእታ ደሓን በለ ኣበባ ሱዳን ክትከዲ ኢኺ ኢልኒ። ጥርጣረ ነይሩኒ ሓቂ ሓሽ። ያ ኣብ ጡበይ የማነይቲ ጡበይ እያ። ምናልባት እታ ሕማም ካይነጸርኩ ክዛረብ ጸኒሐ። የማነይቲ ጡበይ እያ ነይራ። ትርር ዝበለ ጡበይ ናይ ምድህሳስ ባህሊ ነይሩኒ፣ ግን ኣብ ውሽጢ ትርር ዝበለት ብልሕ ዝበለት ነይራ። ቁሩብ እንዳወሰኸት እያ ከይዳ። እታ ምጥርጣር ኣደ ውድቀት እያ ዝበልኩም ግን በቲኣ መርፍእ ኣይትፈትውን እያ ዝብል በቲ ናይ ሓበሻ ሕክምና ኣይኣመንኩን፣ ሓዲግ ግዜ ወሲደ ኣነ። ብዝኾነ ኩሉ እቲ ፕሮሰሳት ንሱዳን ክትከዲ ኢኺ፣ ደብዳበ ንእሽቶ ኣፕሊኬሽን ትሰርሒ እንተኾንኪ ካብ ትካልኪ ደብዳበ ጉየይ ተባሂለ። ብዝኾነ ዕለት 29 ሚያዝያ ንሱዳን ከይደ ማለት እዩ። በዓል ዶክተር እስማዒል ናይ ኣባላትና መንግስቲ ዝመደቦም ሓካይምና ማለት እዩ። ኣብኡ ከይደ ግዜ ከማን ኣይበላዕኩን። ዳርጋ ዕለት 29 ከይደ፣ ዕለት 30 ኣዕሪፈ፣ 31 ናብ ሓኪም ቀሪበ፣ ዕለት 3 ኦፕሬሽን ገይረያ። ኣበባ ካንሰር እያ ኢሉና ሓደ ግብፃዊ ሓኪም እዩ፣ ኢሳም ዝብልዎ። ጨሪሽና ከነፅርያ ኢና፣ ክትሓዊ ኢኺ፣ ኣደ ደቅኺ ክትኮኒ ኢኺ ኢሉኒ። ፅቡቕ ድሓን። ሕጂ ዘጥቦ ቆልዓ የብለይን፣ ጥራይ ጥዕና እያ ተድልየኒ ተባሂሉ። ኦፕሬሽን ገይረ፣ ኬሞ ዳርጋ 6 ወርሒ ወሲደ፣ ካብቶም ዝሓወኹ ሓደ ሓንቲ እየ ኣነ። ስጋብ እዚ ናይ ኲናት ናይ ሱዳን ዝጅምር ከኣ ኣብ 6 ወርሒ ብገለ እንዳተመላለስኩ ዳርጋ ሓሙሽተ ሽዱሽተ ግዜ ተመላሊሰ ካብቶም ኣብ ጽቡቕ ኩነታት ዘለኹ እየ። እዚ ሕማም እዚ ከም ተመክሮ ዝረኣኽዎ ኣነ ዋላ ካብቶም ኣብ ሱዳን ዝነበርና ንሕከም ዝነበርና ሞራል ወሳኒ እዩ። ዳርጋ 50 ሚእታዊት ይሽፍን ናይ ምፍዋስካ ደረጃ። ሞራል ልዕሊ ኩሉ እዩ ምስቲ ትሕከሞ ማለት እዩ። እዚ ዘይሓዊ ሕማም እዩ፣ ኣይሓውን እየ ኢልካ እንድሕር ርእስኻ ኣሚንካዮ፣ ዝተሓከምካ ተተሓከምካ እውን ኣቐዲምካ ኢድካ ሂብካ ኣለኻ። ሞራል ልዕሊ ኩሉ እዩ። ካልእ ብዛዕባ እቲ ሕብረተሰብና ክንዛረብ እንድሕር ኮይና፣ ሓሚማ ብዝተፈላለዩ ምስ ሰምዑ መገዲ ረኽባኻ፣ ውይ ጓል መሓሪ ከመይ ኣለኺ? ጥዕናኸ ገለመለ፣ እዛ ግናይ ሕማም ድያ ገለመለ። ከምዚ ድንጋጸ ዝመስል ግን ርእስኻ ዝሃርም እዩ። ልዕሊኡ ክትሓልፍ ኣለካ እስኻ። ጥዑይ ሕማም ከሎ ድዩ? ወይ ጽቡቕ ሕማም ዝበሃል ኣሎ ድዩ? ኩሉ ሕማም እዩ። እዛ ኩላ መዓልቲ መዓልቲ ንቐብራ ዘለና ካንሰር ድያ ሕማማ? ናይ ካንሰር ሕማም ሓሚሙ እዩ ዝመውት ዘሎ ኣይሰማዕናን። ሰብ ብዝተፈላለየ መገዲ ነናቱ ንሞት ዝዕድሞ ሕማማት ኣለዎ፣ ደረጃታቱ ይፈላለ። እዚ ከም ኖርማል ሕማም ወሲድካ ልዕሊ ኩሉን ወሳንን ከኣ ኣብ ናይ ሓበሻ ዝበሃል፣ ኣብ ናይ ቆጽለ መጽሊ ዝበሃል ክንከይድ ኣይግባእን እዩ። ፈጺምካ እውን ኣብ ርእስና ክንሓስቦ የብልናን። ቀልጢፍና ካንሰር ይኹን ካንሰር ኣይኹን ንዕኡ እንታይ ምዃኑ ዝነጽሩ ሕክምና ስለ ዝኾኑ ንሕክምና ምጉያይ እታ መሰረታዊት ናይ ህይወትካ ዋሕስ ምዃና እዚኣ ከስምረላ ዝደሊ ኣነ። ዋይ እዛ ግናይ ሕማም ድያ፣ ዋይ ምሽክነይቲ ገለመለ ገለ እንዳበላ ኣብ መገዲ ጎረባብቲ ድየን ፈተውትኻ ድየን ዝፈልጣኻ ድየን ዝዛረብኦ ንዕኡ ሓሊፍካ ተዘይጸኒሕካዮ ኣብቲ ዝዝረብ ተደናጋጽን ወይ ንዕኡ ብእኡ ትትንከፍ እንተኾይንካ ጥዕናኻ ካብ መዓልቲ ናብ መዓልቲ ዋላ እንዳተሓከምካ ከም ትጎድል ክንፈልጥ ኣለና እየ ዝብል ኣነ። ጽብቕቲ፣ ዝኾነ ሕማም ከጨንቐካ የብሉን። ክሓዊ እየ ዝብል እምነት ክህልወካ ኣለዎ። ክትሓዊ እንድሕር ኮይንካ። ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ኸኣ ድንሽ ቁሩብ ፈቲና ኣለና መስለኒ። ድንሽ ዝበሰለ ምስ ፐርሰሜሎ ማለት እዩ። ክልቲኡ ሃፍታም ትሕዝቶ ዘለዎ፣ ሳልሳዩ ከዓ ሽጉርቲ ጻዕዳ። እታ ምግቢ ግን ዝበሰለ ድንሽ ምስ ፐርሰሜሎ እያ። ሕጂ ኩሉ ጠቓሚ ነገር እዩ ዘለዋ። ስለዚ በሲሉ፣ ድንሽና በሲሉ፣ ተመቲሩ ብቁመት ተቐሪቡ ኣሎ። ከይተቐርፈ ምዃኑ ንሪኦ ኣለና። እስኪ ምዝኽኻር ከይርስዕ። ሕራይ። ኣብ ድስቲ በሲሉልና እዩ ድንሽና። ዳርጋ ምትሕውዋስ እዩ ሕጂ እውን። ኣብ ድስቲ ንኸይሕዘልና ጥራሕ ቁሩብ ዘይቲ ንገብር። ድሓር ክገብረሉ እየ ዘይቲ ማለት እዩ። ዘይቲ ኦሊቭ እየ ተጠቒመ ዘለኹ። ቁሩብ ንኸይሕዘና ጥራይ ማለት እዩ። ነቲ ዝበሰለ ድንሽ ኣብ ድስቲ ሓንሳብ ንእሽተይ ጽልው ከነብሎ ኢና። ድሕሪኡ ፐርሰሜሎ፣ ሽጉርቲ ጻዕዳ ኣቲና። ዘይተቐረፈ ድንሽ፣ ሃብታም ትሕዝቶ ዘለዎ ድንሽ እዩ ማለት እዩ። ብሱል ስለ ዝኾነ ከይሰባበረና። ከምዚኣ ጌርና ሓንሳብ ንሰኽትታ። ድሓር ድንሽና ብሱል ስለ ዝኾነ፣ እታ ድንሽ ንኸይትሕዝ ጥራሕ ኢና ዘይቲ ጌርና ዘለና። ሕጂ ፐርሰሜሎ፣ እታ ፐርሰሜሎ፣ ድንሽ ምስ ፐርሰሜሎ እንደ ሓደ ኩባያ ፐርሰሜሎ ገይረላ ኣለኹ ማለት እዩ። ክልተ ማንካ ጣውላ ኸዓ ሽጉርቲ ጻዕዳ ይገብረላ ኣለኹ። ኣዝዩ ውሕድ ዝበለን ሃፍታም ትሕዝቶ ዘለዎን ማለት እዩ። ኣብ ፐርሰሜሎ ዘሎ ትሕዝቶ ደጋጊምና ኢና ንገልጾ። ዘይቲ ኦሊቭ። ምስ ወዳእና ዝፈልሐት ጸባ ኣላትና። ጥንቅቕ ኢልና ኢና ነኹሶ ምእንታን ከይሰባበረና። ንእሽተይ ትስምማዕ ከብለልና ጥብጥብ ኣብለሉ ኣለኹ። ጨውን በርበረ ጸሊምን ክገብረላ እየ። ጨው ከም ኣድላይነቱ ኢና ንጥቀም። ኩሉ መዓልቲ ጨው ከነውሕድ እዩ ከዓ ጽቡቕ። ንእሽተይ ክትሰማማዓልና እያ፣ ነውርዳ ኢና። ሕጂ ዝፈልሐት ጸባ ቀሪበ ጸኒሐ ኣለኹ። ኩሉ ነገር ወዲኣ እያ። እዚኣ እትያ ሓንሳእ ሓደ ኩባያ ዝፈልሐ ጸባ ቀሪበ ኣለኹ። እዋ፣ ሕጂ እታ ጸባ እትየያ ኣለኹ። ዝፈልሐ ጸባ ኢና ቀሪብና ንጸንሕ። ሓንሳብ ትውህህድ መሰበለልና ከነውርዶ ኢና። ሓራይ፣ ሕጂ በሲላትልና ኣላ፣ ተወሃሂዳትልና ኣላ። የውርዳ ኣለኹ ማለት እዩ። ምኽንያቱ ኩሉ ብሱል ስለ ዝኾነ ሕጂ ዝወስዶ ግዜ የብሉን ማለት እዩ። ከምዚኣ ጌርና ተዓራሪና ባዕላ ደኮሬት ድያ ማለት እዩ። ምኽንያቱ ምስ ፐርሰሜሎ ስለ ዝኾነት ድንሽ ምስ ፐርሰሜሎ እንደገና ከምቲ ዝበልናዮ ደጋጊምና ንገልጾ ዘለና ዋላ ኣብ ዝሓለፈ ግዜታት እውን ኣብቲ ቅራፍ ዝበለጸ ትሕዝቶ፣ ሃፍታም ትሕዝቶ ስለ ዘሎ፣ ሕጂ ዳርጋ ከይንቐርፍ እየ ኣዝየ ዘተባብዕ ዘለኹ። ድንሽ ምቕራፍሲ ጭራስ ክንገድፎ፣ ጸብሒ ድዩ ክንሰርሕ፣ ኣልጫ ድዩ ክንሰርሕ፣ ድኾነ ነገር ክንሰርሕሲ ጨሪስና በቃ ክንገድፎ ልተባብዕ ዘለኹ ማለት እዩ። ነዚኤ ድንሽ ኣበርክት ኣቢለዮ ዘለኹ ኣብዚ ቅነዚ ማለት እዩ። ሕጂ እንታይ ንግበር? ኩሉ መዓልቲ ድንሽ ከይቀረፍና ጸብሒ ክንሰርሕ ተኾይኑ፣ ምኽንያቱ ክንቀርፎ ከለና እንታይ ንገብሮ ኣለና ማለት እዩ? ከምዚ ነድክዮ ኢና ዘለና ማለት እዩ። ጥራይ እቲ ካርቦሃይድሬት ዝኸውን፣ ጸዓት ዝኸውን መግቢ ጥራሕ፣ እቲ ትሕዝቶ ዘለዎ፣ ሃፍታም ትሕዝቶ ዘለዎ ግን እንታይ ንገብሮ ኣለና ማለት እዩ? ንገድፎ ኣለና፣ ንጉሕፎ ኣለና። ስለዚ ካብ መጉሓፍ ምእንታን ክንድሕን እየ በቃ ደጋጊመ ድንሽ ሰሪሐ ዘለኹ ብዝተፈላለየ ዓይነት ኣሰራርሓ፣ ኣዝዩ ድማ ቀሊል ዝኾነ ኣሰራርሓ ማለት እዩ። እዛ ድንሽ እዚኣስ መጀመርታ ሓጺብናያ ጽቡቕ ጌርና፣ ድሓር ኣብሲልናያ፣ ድሓር ንቑመት ኣግጅፍ ኣቢልና ከይቀረፍና ማለት እዩ ነቲርናያ ከምዛ እንሪኣ ዘለና ማለት እዩ። እቲ ቅራፍ ይረኣየና ክህሉ ተስፋ ይገብር። እቲ ፐርሰሚሎ ከዓ ብብዝሒ ከዓ ፐርሰሚሎ ተጠቂመ ኣለኹ። እንደገና እቲ ዊሊኡ ሓንሳብ ሽሉቕ ኢልልና እዩ ወሪዱ ማለት እዩ። ምስ ትሕዝቱ እዩ ዘሎ። እቲ ሽጉርቲ ጻዕዳ ከዓ ከምኡ ጽቡቕ ገይረ እየ ተጠቒመ ዘለኹ። ስለዚ ኣብዚ ዘሎ ትሕዝቶ ኣዝዩ ኩሉ ጠቓምን ናይ ጥዕናን ትሕዝቶ እዩ ማለት እዩ። እቲ ዘይቲ መስርሒኡ ከዓ እቲ ቀዳማይ ደረጃ ማለት እዩ፣ ዘይቲ ኦሊቭ፣ እንደገና እቲ ጽሩይ ዘይቲ ኦሊቭ ማለት እዩ እየ ተጠቒመ ዘለኹ። ስለዚ ኣብቲ ዘይቲ ኦሊቭ እንታይ ኣሎ? ጽቡቕ ኮለስትሮል ኣሎ ማለት እዩ። ኣብቲ ካልእ ትሕዝትኡ ማለት እዩ። ኣብ ርእሲ እቲ ካልእ ትሕዝትኡ ኣብቲ ድንሽ ከዓ፣ ኣብቲ ድንሽ ካርቦሃይድሬት እዩ ዘሎ። ናይ ጸዓት መግቢ እዩ፣ ጸዓት እዩ ዘሎ። እንደገና ኣብቲ ቅራፉ ግን ብዙሕ ዝኾነ ትሕዝቶ፣ ከምዚ ደጋጊመ መመሊሰ ዝገልጾ ዘለኹ ጽቡቕ ዝኾነ ትሕዝቶ ኣሎ ማለት እዩ። ኣብቲ ፐርሰሜሎ ከዓ ከምዚ ብብዝሒ ክንጥቀመሉ ብጣዕሚ ጽቡቕ እዩ። ሓደ ብናይ ነፍሲ ወከፍ ዓቕሚ ክርከብ ዝኽእል ማለት እዩ። ናይ ብሓቂ ፍርያት ናይ ሃገርና ኣዝዩ ኣዝዩ ብቐሊል ክትረኽቦ እትኽእል እሞ ከዓስ ረዚን ዝኾነ ትሕዝቶ ዘለዎ ማለት እዩ። ስለዚ ናይ ሎሚ መዓልቲ ድንሽ ምስ ፐርሰሜሎ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ፣ ኣብ ዘለናዮ ሰላም ዝሰፈኖ ቅነ።